ሰላም ክቡራት ተኸታተልቲ CM ኤክስትራ ሾው ስፖርት፣ ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ኮኸብ ተጻዋታይ ማን ዩናይትድ ነበር ድሕሪ ስዕረት ምስ ሰራሕተኛታት ዝገበሮ እምባጋሮ ምፍጣሩ ካብ ክለብ ተሰጒጉ ናብ መቐየሪ ክዳን ከይኣቱ ተኣጊዱ። ድሕሪ ስዕረት ኣብ ምብታኽ ወጥሪ ምስ ኣተዎም ኣሰልጣኒ ቦካ ሚጌል ኣንጀል ሩሶ ንማርኮስ ሮጆ ሰዲድዎ። ብመሰረት ጸብጻብ ስፔን ኣርጀንቲና ሮጆ ምስ ሩሶ ድሕሪ ጸወታ ተጋጭዩ እቲ ሰልጣኒ ካብ መቐየሪ ክዳን ጋንታ ንኽባረር ምኽንያት ኮይኑ። ብተወሳኺ ከዋኽብቲ ተጻወትቲ ቦካ ማርሴሎ ሳራችን ክርስቲያን ሎማን ኣብዚ ዳሕረዋይ ግዜ ኣብ ዘጋጠመ ዘሕዝን ቅዲ ጸወታ እታ ክለብ ከም ዝተባረረት ይሕብሩ። ሓደ ተኸላኻላይ ማንቸስተር ዩናይትድ ነበር ምስ ሰራሕተኛታት ድሕሪ ምግጫው ካብ መቐየሪ ክለቡ ከም ዝተሰጎገ ድማ ይግለጽ። እቲ ጸብጻብ ውሳነ ሩሶ ንድሕሪት ከም ዘይምለስን ሮጆ ኣብ ካልእ ቦታታት ናይ ጸወታ ህይወቱ ንምቕጻል ምስታ ክለብ ናይ ምቑራጽ ውዕል መስርሕ ክጅምር ከም ዘደልዮን ይሕብር። ሮጆ ቅድሚ ዋንጫ ዓለም ክለባት ንቦካ ንልዕሊ 4 ዓመት ምስ ሰማያውያን ወርቅን ናይ ካልእ ክለባት ክሰጋገር ምዃኑ ከም ዝሓበሮ ይንገር። ይኹን እምበር ነዚ ወዲ 35 ዓመት ተጻዋታይ ንመወዳእታ ግዜ ምስ ቦካ ዝተሰለፈሉ ጸወታ ኣብ ወርሒ ጉንበት ኣንጻር ላኑስ ሓለቓ ጋንታ ኮይኑ ኣብ ዝነበረሉ እዋን እዩ ጨረታ ከም ዘይተገብረ ይንገር። እዚ ገዲም ተኸላኻላይ ን8 ዓመታት ኣብ ኦልድትራፎርድ ድሕሪ ምጽናሕ ኣብ 2021 ናብ ቦካ ተጸንቢሩ። ዩናይትድ ተስፋ ዘለዎ ጅማሮ እኳ እንተሃለዎም ከለርስ ካብ ስፖርቲንግ ሊዝበን ናብታ ክለብ ድሕሪ ምጽንባሩ ሮጆ ቀልጢፉ ካብ ፔኪንግ ስርዓት ወሪዱ። ኣብ ዓዲ እንግሊዝ ዝነበሮ ብቕዓት ብብዙሕ ማህረምቲ ጎዲሉ። ብድምር እዚ ኣርጀንቲናዊ ኣህጉራዊ ተጻዋታይ ነበር ኣብታ ክለብ ኣብ ዝጸንሓሉ 7 ዓመታት ኣብ ፕሪምየር ሊግ 64 ጸወታታት ጥራይ እዩ ኣካይዱ። ሁራኳን 1-0 ተሳዒራ። ኣሜሪካዊ ማትኮ ሚሊየቪች ኣብ ካልኣይ እብረ ወሳኒ ሸቶ መዝጊቡ። እዚ ውጽኢት ቦካ ከም ኣካል ካልኣይ ምዕራፍ ፕሪምየር ዲቪዥን ኣርጀንቲና ኣብ ምድብ ሀ ናብ መበል 13 ደረጃ ክትስራዕ እንከላ፣ ብተወሳኺ ድማ እታ ታሪኻዊት ክለብ ኣብ ውሽጢ 90 ደቓይቕ 11 ተኸታታሊ ጸወታት ብዘይ ዓወት ብምምዝጋብ ዝኸፍአ ቅዲ ጸወታ ዘመዝገበት እያ። ኮኸብ ተጻዋታይ ዌስትሃም ሉካስ ፓኬታ ድሕሪ ነዊሕ ናይ 2 ዓመት ምርመራ FA። ኮኸብ ተጻዋታይ ዌስትሃም ዩናይትድ ሉካስ ፓኬታ ድሕሪ ናይ 2 ዓመት ምርመራ ማሕበር ኩዕሶ እግሪ ካብ ስፖት ፊክሲንግ ነጻ ኮይኑ። ሚድል ስፖርት ንዛንታ ምርመራ FA። እዚ ድማ ፓኬታ ኣብ ጉንበት 2024 ብኣርባዕተ ገበናት ስፖርት ፊክሲንግ ክኽሰስ ምኽንያት ኮይኑ፣ ምስቲ ኣብ ጸወታታት ፕሪምየር ሊግ ኣንጻር ሌስተር ሲቲ፣ ኣስቶን ቪላ፣ ሊድስ ዩናይትድ፣ ቦርንማውዝ ዝተራእየ ጥንቃቐታት ዝተኣሳሰር፣ ከምኡውን ተወሳኺ ክልተ ክስታት ምርመራ FA። ጎኒ ጎኒ እቲ ክሲ ገበነኛ ኮይኑ እንተተረኺቡ ናይ ዕድመ ልክዕ እገዳ ክቕበል ዝብል ለበዋ ከም ዘሎ ይእመን ነይሩ። ናብ ሓደ ካብቶም ኣብ ኩዕሶ እግሪ እንግሊዝ ዝተራእዩ ልዑል ሽም ዘለዎም ጉዳያት ብልሽውና ተቐይሩ። ሕጂ ግን እዚ ብራዚላዊ ኮኸብ ካብቲ ዓቢ ክሲ ተነጺጉ ኣሎ። ዋላ እኳ FA ሕቶታት ንምምላስ ሓበሬታ ናይ ምሃብን ግዴታ ዘይምኽባር ብዝተኣሳሰር ክልተ ምጥሓስ ሕጊ FA። ዌስትሃም ዝሃቦ መግለጺ፣ ዌስትሃም ዩናይትድ ንሉካስ ፓኬታ ንሕጊ FA E5 ብምጥሓሱ ብዝብል ብማሕበር ኩዕሶ እግሪ ካብ ዝቐረበሉ ናይ ስነ ምግባር ክሲ ናጻ ኮሚሽን ተቖጻጻሪ ከም ዘጽረዮ ክረጋገጽ ይኽእል እዩ። እታ ክለብ ካብ ምጅማር ነዊሕን ከቢድን መስርሕ ኣትሒዛ ኣብ ጎኒ ሉካስ ደው ኢላ ኣላ። ምክትል ኣቦ መንበር ዌስትሃም ዩናይትድ ካረን ብራዲ ወሲኹ፣ ሉካስ ካብ ጸወታ ምእላይ ሕጉሳት ኢና ኢሉ። ካብ መጀመርታ ንጽህንኡ ዓቂቡ፣ ከም ክለብ ድማ ኣብ ሙሉእ መስርሕ ብጽኑዕ ኣብ ጎኑ ደው ኢልና ደጊፍናዮ ኢና። ዋላ እኳ ኣብ ልዕሊኡ ንምእማኑ ዘጸግም ጸቕጢ እንተሃለዎ፣ ሉካስ ንክለብን ስምን ስሙንን ካብ ስሙ ወጻኢ ብቕዓት ኣርእዩ። ኩሉ ግዜ ኩሉ ይህብ እዩ። ንሉካስ ስድርኡን ኣጸጋሚ እዋን እኳ እንተነበረ፣ ኣብ ሙሉእ ግዜኡ ግን ፍጹም ፕሮፌሽናል ኮይኑ ጸኒሑ እዩ። ሕጂ ድማ ከም ኩሎም ኣብ ዌስትሃም ዩናይትድ ኣብ ትሕቲ እዚ ክፋል መስመር ንምስላፍ ብሃንቀውታ ይጽበ ኣሎ። ፓኬታ ባዕሉ ድማ ካብታ ቀዳመይቲ መዓልቲ ናይዚ ምርመራ ኣትሒዘ ኣብ ልዕሊ እዚ ኣዝዩ ከቢድ ክስታት ንጽህናይ ዓቂበዮ ኣለኹ። ኣብዚ ግዜ እዚ ካብዚ ንላዕሊ ክዛረብ ኣይክእልን እየ። እንተኾነ ግን ክሳዕ ክንደይ ንኣምላኽ ከም ዘመስግኖ ፍሽኽታ ኣብ ገጸይ ሒዘ ናብ ጸወታ ኩዕሶ እግሪ ክምለስ ሃንቀውታ ከም ዘለንን ክገልጽ እፈቱ። ንፈጺማ ዘይትገድፍ በዓልቲ ቤተይ፣ ንዌስትሃም ዩናይትድ፣ ነቶም ኩሉ ግዜ ዘሐጉሱኒ ደገፍቲ፣ ከምኡ እውን ንስድራይ፣ ኣዕሩኽተይ፣ ንዝደገፉኒ ሕጋዊ ጋንታይን ንኹሉ የቐንየለይ። ኣብ ማሕበራዊ መራኸቢታት ጸላእቲ ብሓንቲ መንገዲ ኣንጻርና ክመጹ እዮም፣ ብሸውዓተ መንገዲ ግን ክሃድሙ እዮም ዝብል ጽሑፍ ኣስፊሩ፣ ሙሉእ ስራሕ ንኽብሪ ኣምላኽ ኢሉ መለሰሉ። FA ኣብ ዘውጽኦ መግለጺ፣ ሉካስ ፓኬታ ንሕቶታት ንምምላስን ንመርመራ FA። ሉካስ ፓኬታ ነቲ ብልዕሊኡ ዝቐረበ ክሲ ነጺግዎ። እንተኾነ ግን ኮሚሽን ተቖጻጻሪ ድሕሪ እቲ መስርሕ ፍርዲ ዝተረጋገጸ ኮይኑ ረኺብዎ። ኮሚሽን ተቖጻጻሪ ነዞም ጥሕሰታት ዝምልከት ግቡእ እገዳ ብዝቐልጠፈ ዕድል ክውስን እዩ። ፓኬታ ገለገለ ዓይነት መቕጻዕቲ ክጋጥሞ ይኽእል እዩ። ከምቲ ሕጊ F3 ናይ FA ሕጊ ማሕበር ከም ዝብሎ፣ ዝኾነ ይኹን ተሳታፊ ብመሰረት ሕጊ F2 ዝኾነ ይኹን ጠለብ ብዘይምኽባር ብመሰረት ሕጊ ጌጋ ተግባር ክኸውን ይኽእል እዩ። እቲ ማሕበር ድማ ከምቲ ዝደለዮ ክሲ ወይ ከም ዝበለ ክሲ ከቕርብ ይኽእል እዩ። ፓኬታ ካብቲ ከቢድ ክሲ ንጹህ ምዃኑ ምግላጹ ድሕሪ 6 ኣዋርሕ ንፈለማ እዋን ኣብ ማሕበራዊ መራኸቢታት ዝነበሮ ስቕታ ዝሰበረ ድሕሪ ሒደት ሰዓታት እዩ። እዚ ከፋፋሊ ትማሊ ረቡዕ ምሸት ኣብ ኣሜሪካ ኣንጻር ኤቨርተን ኣብ ዝተኻየደ ምሕዝነታዊ ጸወታ ሸቶ ብምምዝጋብ ናብ ሰማይ ብምምልካት ኣኽቢሩ። ድሒሩ ነቲ ምስሊ ጎኒ ጎኒ ኣምላኽ ዝብል ቃልን ናይ ልቢ ኢሞጂን ኣርእዩ። ሃመርስ FA ወላ እኳ ሓሓሊፉ ዘይምስማዕ እንተሃለዎ፣ ፓኬታ ከም ሓደ ካብ ብሉጻት ተጻወትቲ ዌስትሃም ይቑጸር። ከም ፍሉይ ዓይነት ተውህቦ ንጸወታ ናብ ረብሕኦም ክቕይር ይኽእል። ኣብ ሰነ 2023 ኣብ ፕራግ ኣብ ዝተኻየደ ናይ መወዳእታ ጸወታ ኮንፈረንስ ሊግ ንፊዮረንቲና ረቲዓ ድሕሪ 43 ዓመታት ንፈለማ እዋን ኣብ ዋንጫ ክትዓትር ዝኸኣላ ንጃሮድ ቦወን ዝሃቦ ኣሲስት እያ። ኣብዚ ዓመት ኣሰልጣኒ ዴቪድ ሞየስ እዩ ነይሩ። እዚ ሕጂ ኣሰልጣኒ ኤቨርተን ኮይኑ ዘሎ ሜይል ስፖርት ኣብ ዝገለጸቶ ኣንጻር ክሲ FA። ፓኬታ ቅርበት ዘለዎ ምንጫት ከም ዝሕብርዎ ብውልቁ ዘሳቀዮ ግዜ ኮይንዎ ኣሎ። ኣብ 12 ሕዳር 2022 ኣንጻር ሌስተር ዝረኸቦ ብጫ ቅድሚ ዳርጋ 1000 መዓልታት እዩ። እዚ ወዲ 27 ዓመት ተጻዋታይ መርመራ ይግበረሉ ከም ዘሎ ካብ ዝፈልጥ ኣትሒዙ ንጹህ ምዃኑን ዌስትሃም ድማ ኣብ ኩሉ ደጊፋቶ ከም ዘላን ብጽኑዕ ይጽዕር። እቲ ደረጃ መርትዖ ኣብ ሚዛን ተኽእሎታት ዝተመርኮሰ እዩ ነይሩ። ከምቲ ኣብ ጉዳያት ሲቪላዊ ሕጊ ኣንጻር እቲ ዝያዳ ጽኑዕ ዝኾነ ኪኖ ምኽንያታዊ ጥርጣረ ዝብል ደረት ኣብ ገበናዊ መስርሕ። ፓኬታ ኣብ 2022 ብክብረ ወሰን ክለብ 51 ሚልዮን ፓውንድ ካብ ሊዮን ካብ ዝፍርም ድሓር ቁልፊ ተጻዋታይ ዌስትሃም ኮይኑ ኣሎ። ኣብ 2023 ብ80 ሚልዮን ፓውንድ ናብ ማንቸስተር ሲቲ ክፍርም ኩሉ ተዳልዩ ነይሩ። ክሳብ ኣብ ዙርያ ምዝገባታቱ ዝነበረ ጥርጡር ቅዲ ውርርድ መርመራ ይግበረሉ ከም ዘሎ ይግለጽ። ዌስትሃም ነዚ ሓበሬታ ናብ ሲቲ ከም ዘመሓላለፈትሉ፣ ንሳ ድማ ተገዳስነታ ከም ዝሰሓበትን ይግለጽ። ሕጂ ሃመርስ ንፓኬታ ብኣስታት 30 ሚልዮን ፓውንድ ንኽመጽእ እገዳ ክትገብር ድልውቲ ኮይና ኣላ። ብራዚላዊት ክለብ ፍላሚንጎ ድማ ካብቶም ዝደልዩ እያ። ቡከር እቲ ብዛዕባ እቲ ኣብ 2015 ብሃልክ ሆገን ዘጋጥሞ ዓሌታዊ ዕንደራ ንሞያ ነፍስሄር ኮኾብ WWE ዳርጋ ዘጥፍኦ ምዃኑ ይዛረብ። ሃልክ ሆገንስ ዓሌታዊ ጸርፊ ምጥቃሙን ባዕሉ ክሳብ ሓደ ደረጃ ዓሌታዊ ምዃኑን ብምእማን ክሳብ ሕጂ ንጸሊም ተቐዳዳማይ ፍቱው ተዋሳኣይ WCW ን ቡከር ቲ ቁም ነገር የብሉን። እቲ ፍሉጥ ኣባል ናይቲ ታግ ቲም ዝኾነ ሃርለም ሂት ኣብ ቀረባ እዋን ንዝሞተ ሆገን ግብረ መልሲ ሂቡ። እቲ ኣፈ ታሪኽ ተቐዳዳማይ ኣንጻር ክሳት ዓሌትነት ምክልኻል ሆገን ኣብ 2007 ንኣፍሪቃዊ ኣሜሪካዊ ኣፍቃሪ ጓሉ እናነቐፈ ብዕሉ ዝተቐድሐ ኮይኑ፣ እቲ ቅዳሕ ክሳብ 2015 ክልቀቕ እኳ እንተዘይከኣለ፣ ኣጠቓቕማ ናይቲ ኤን ወርድ ግን ኣብ ገለ ዓንኬላት ንሕድሩ ምጽላም ይቕጽል ኣሎ። ወዲ 60 ዓመት ተወላዲ ሉዊዚያና ዝኾነ ቡከር፣ እቲ ሃፍማን ጁኒየር ዝተወልደ ቡከር፣ እቲ ቅድሚ ዓመታት ሆገን ብዘርኣዮ ገለ ሕያውነት ዝያዳ ይቕረ ዝብል እዩ። ቡከር እቲ ኣብ 1997 ኣብ እዋን ቀጥታዊ ፕሮሞ WCW ንሆገን እናጠቐሰ ብጌጋ ነታ ኤን ወርድ ምስ ኣውደቓ፣ ነቲ ኣብ ቅልስ ዝተወልደ ምልክት ቅልስ ቴሪ ቦሊያ ዝኾነ ሕነ ምፍዳይ ኣይደለየን። ኣብ ክንድኡ ድማ ንቡከር እቲ ደገፍ ኣቕሪቡ። ሰባት ንሃልክ ሆገን ርእይቶታቱ ክህብ ከሎ ኣብ 2015 ዓሌታዊ ዝብል ስያመ ሂቦሞ ነይሮም ክብል ቡከር ነቲ ናይ ቀደም መሳርሕቱ ኣብ WCW ክከላኸሎ ከሎ ገሊጹ። ንቡር ንዓሌታዊ ሰብ በቶም ምስኦም ዝተጠልጠሉ ሰባት ኣዕሩኽቶም ኢኻ ትፈልጦም። ንቡር ዓሌታዊ ብደቆም ትፈልጦም። ኣብታ ህሞት እቲ ብዛዕባ ሃልክ ሆገን ከምኡ ምስ በልኩም፣ ሰብኣይ ንሃልክ ሆገን ዓሌታዊ እንተኾይኑ ልክዕ ኣብኡ ዝነበረት ህሞት እያ ነይራ ኢለዮ። ቡከር እቲ ኣስዒቡ፣ ዓሌታዊ ሰብኣይ ነቲ መመጠጢ ክባረር እየ፣ ካብዚ ንኸውጽኦ ዝከኣለኒ ገብር እየ ምበለ። ሓደ ዓሌታዊ ሰብኣይ ሕጂ ክሰርሓለይ እየ ምበለ። ሓደ ዓሌታዊ ከምኡ ምገበረ ነይሩ። ሆገን ቡከር ቲ ኣብሪሁ ካብዚ ዝኾነ ይኹን ኣይገበረን። ዘየባርረኒ ስለምንታይ ናብ ቤት ጽሕፈት ከይዱ ካብኡ ንኸብጽኣኒ ሎቢ ዘይገበረ ኢለ ሓቲተዮ ኢሉ ቡከር ቲ። ንሱ ከም ኣብ ስንባደ እዩ ነይሩ። ንሱ ከምዚ እዩ ነይሩ። ሓወይ ነታ ቃል ብዙሕ ግዜ ሰሚዐያ። ስለዚ ዋላ ሓንቲ ነበረን ካልእ ካብቶም ተቐዳደምቲ ክባረር ኣይምኸድኩን። ቡከር ቲ ድሕሪ እቲ ኣብ 1997 ዘጋጠመ ፍጻሜ ካልእ ዝኽሪ ሒዙ ነጥቡ ምቕራቡ ቀጸለ። ቡከር ቲ ብዛዕባ እቲ ኣብ መንጎ ሆገንን ብጻይን ኮኾብ WCW ማቾ ማን ራንዲ ሳቫጅን ዝተገብረ ርእይቶ ብምዝኻር እታ ሃልክስተር ብኤን ቃል ክትጥቀስ ከም ዘይተረበሸት ገሊጹ። እዋእ፣ ኣነ ኤን ወርድ እንተኾይነ ጽቡቕ ኤን ወርድ እየ ማለት እዩ፣ ቡከር ቲ ሆገን ክብሎ ዘከረ። እዚ ድማ ነበረ። ካብታ ሞት እቲኣ ጀሚርና ኣብ 90ታት ክሳብ ዝሓለፈ ሰሙን ጥራይ ኣብ መደብ ሬድዮ ከምኡ ተዛሪብና ኣይንፈልጥን ክብል ቡከር ተወሲኹ ገሊጹ። ብሓቂ ክሳብ ክንድዚ ኣገዳስነት ኣይነበሮን። ቡከር ቲ ኣብ 2015 እታ ኣብ 2007 ዝሰርሓ ዕሉል ቅዳሕ ኣብ ዝመጸትሉ እዋን ንኣጠቓቕማ ሆጋን ንኤል ቃል ዳርጋ ክንድኡ ኣይተቐበሎን። ኣብቲ እዋን ቡከር ቲ ኣብ ትዊተር 2015 ምዃኑን እቲ ኤን ወርድ ካብ ቋንቋ እንግሊዝ ክጠፍእ ከም ዘለዎን ብናተይ ኣረኣእያ ጽሒፈ ነይረ። ቡከር ቲ ልክዕ ከም ሆገን ኣብ ክልቲኡ WCWን WWEን ግዜ ኣሕሊፉ። ዋላ እኳ ምስቲ ቀዳማይ ዝያዳ ዝተኣሳሰር እንተኾነ፣ ሆገን ድማ ምስቶም ዳሕረዎት ብዝሰርሖ ስራሕ ዝያዳ ዝፍለጥ እንተኾነ። ኣብዚ ቅንያት ቡከር ቲ ኣብ WWE's Next ወሃቢ ርእይቶ ኮይኑ፣ ንሱ ድማ ናጻ ሪያሊቲ ኦፍ ረስሊንግ ፕሮሞሽን ይውንን። ጀት ኣሌክሳንደር ኣሊባ። ኣሌክሳንደር ኢሳቅ ኣብ ሪያል ሶሲዳድ በይኑ ልምምድ ክገብር ጸኒሑ፣ መጻኢኡ ኣብ ኒውካስል ገና ኣብ ኣየር ይርከብ። ኢሳቅ ምስ ደቂ ጋንቱ ኒውካስል ንቅድሚ ዓመት ስፖርት ዑደቶም ናብ ሲንጋፖር ኣይተጓዕዘን። እታ ክለብ ድማ ብሰንኪ ቀሊል ማህሰይቲ ምዕጉርቲ ስለ ዘጋጠሞም ካብ ጸወታ ከም ዘይስእን ኣስተብሂላ። ኣብ ክንድኡ እዚ ወዲ 25 ዓመት ተጻዋታይ ኣብታ ኣብ ክለብ ባስክ ውልቃዊ ልምምድ ክገብር ጸኒሑ እዩ። ኣብ መንጎ 2019ን 2022ን ኣብ ኩሉ ውድድራት ልዕሊ 100 ጸወታታት ኣካይዱ። ኢሳቅ ብሰንኪ ማህረምቲ ናብ ሶሴዳድ ተመሊሱ ምሕዋይ ክቕጽል ምዃኑ ዛጊት ኣፍልጦ ከም ዘየለዋ ሜል ስፖርት ተረዲኡ። ኢሳቅ ንቻምፒየን ፕሪምየር ሊግ ሊቨርፑል ላዕለዋይ ሸቶ ኮይኑ ይቕጽል ኣሎ። ጋንታ ኣርነ ስሎት ነዚ ኣጥቃዓይ ብ150 ሚልዮን ፓውንድ ክትዕድጎ ምዃና ይግለጽ። ኢሳቅ ንምፍራም ካብ ፕሮ ሊግ ስዑዲ ዓረብ እውን ተገዳስነት ነይርዎ እኳ እንተነበረ፣ ኣብ ኤውሮጳ ክጸንሕ ድሌት ከም ዘለዎ ግን ይርዳእ እዩ። ብዛዕባ መጻኢ ዕድል ኢሳቅ ኣብ ዝሃቦ መግለጺ፣ ኣሰልጣኒ ማግፓይስ ኤዲ ሃው ገና ካብ ዝኾነት ክለብ ወግዓዊ ዕድመ ንሽወደናዊ ኣህጉራዊ ተጻዋታይ ከም ዘይረኸበ ገሊጹ። ክሳብ ሕጂ ተጻዋታይና እዩ። ሃው ንሜል ስፖርት ኣብ ዝሃቦ ሓበሬታ፣ ንሱ ንዓና ውዕል ኣትዩልና ኣሎ። ንሕና ብመጠኑ ነቲ ዝቕጽል ንዕኡ ንቆጻጸሮ። ኩሉ ተኽእሎታት ገና ኣብ ኢድና ከም ዘሎ ክኣምን ደስ ይብለኒ። ትምኒተይ ክጸንሕ እዩ፣ እዚ ግን ኣብ ምሉእ ቁጽሪ ኣይኮነን። ወሲኹ ድማ፣ ኣሌክስ ዝምልከት ወግዓዊ ዕድመ ኣይረኸብናን፣ ካብ ዝኾነት ክለብ ትምኒተይ ክጸንሕ እሞ ዝመጽእ ዓመት ዳግማይ ክጻወት ንርእዮ እዩ። ኢሳቅ ኣብዚ ክራማት ካብ ታይንሳይድ እንተተበጊሱ፣ እታ ክለብ ንኣጥቃዓይ RB ላይፕሲግ ቤንጃሚን ሴስኮ ከም መተካእታ መዲባቶ ኣላ። እዚ ወዲ 22 ዓመት ተጻዋታይ ዝሓለፈ ክራማት ካብ ቡንደስሊጋ ክወጽእ ምዃኑ ይግለጽ ነይሩ። ቅድሚ ንተወሳኺ ዓመት ክሳብ 2029 ውዕሉ ከናውሖም ተሰማሚዑ። ይኹን እምበር፣ እታ ጀርመናዊት ክለብ ምስዚ ወዲ 22 ዓመት ተጻዋታይ 60 ወይ 70 ሚልዮን ፓውንድ ተወሲኽዎም፣ ናብ ዝተወሰና ክለባት ተወሳኺ ገንዘብ ክትገድፎም ናይ ለውሃት ስምምዕ ከም ዘለዋ ተረዲኡ ኣሎ። ንሴስኮ ንምስግጋር ዝኽተል ካብ ማንቸስተር ዩናይትድ ውድድር ክገጥማ እዩ። ሩበን ኣሞሪም ዝመርሓ ጋንታ ድሮ ኣብዚ ክራማት ብዙሓት ሓደስቲ ተጻወትቲ ተቐቢላ ኣላ። እቲ ዝሓለፈ ዓመት ናብ ዝኸፍአ ጸወታ ፕሪምየር ሊግ ክትወድቕ ዝረኣየት ዝሓመመ መስመር ኣጥቃዓይ ዳግማይ ክትሕይል ትጽዕር ኣላ። ዳይሬክተር ምልመላ እታ ክለብ ክሪስቶፈር ቪቨል ቅድሚ ሕጂ ኣብ ላይፕሲግ ናይ ተጻዋታይ ነበር ክለብ ሬድ ቡል ሳልስበርግን ዝሰርሖ ሴስኮ ንምፍራም ጽኑዕ ተጣባቒ ምዃኑ ይንገር። ኢሳቅ ምስ ላይፕሲግን ደንበ ተጻዋታይን ድሕሪ ምዝራቡ ናብ ሊቨርፑል እንተተበጊሱ፣ ሴስኮ ናብ ሴንት ጄምስ ፓርክ ክሰጋገር ከእምኖ ከም ዝኽእል ተስፋ ክገብር እዩ። መደብና ክሳዕ መወዳእታ ብምክትታልኩም ደጊምና እንዳመስገንና፣ ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና፣ ሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።